ሰላም ይሕዋት ሰላም ክትሉ ትምኒተዩ ናይ ልምዓንቲ ምፅያ ዘለኹ ኸዓኒ ከመይ ጌርና ኢና ንሕናስ how do we make a deal with the devil ትብል መጀመርያ ክንሪኦ ዘለና እቲ ኩነታት ዘለናዮ እንታይ ኣብ ዓለም ኢና ዘለና ማለት እዩ። ሕጂ ብሓፂር እዚ ናይ ጆኖሳይድ ናይ ትግራይ ዝካየድ ዘሎ who's behind it we all know ዓድና is participating, Eritrea is participating of the genocide. እዞም ክንክሕዶ ኣይንኽእልን ኢና ማለት እዩ። እዞም ጆኖሳይድ እንታይ እዩ ዝካየድ ዘሎ? ኩሉ ዘሎ ኢቪል ይካየድ ኣሎ ጆኖሳይድ ማለት እዩ። እዚ ጆኖሳይድ ክካየድ ከሎ ኸዓኒ ትሩሊ ኤሪትራሲ ኢዳስ የእትያትሉ ምስኡ ኸዓኒ she is at war with God himself ማለት እዩ። Eritrea is at war with God himself ማለት እዩ። ዘሎ ተራእዩ ዘይፈልጥ ኣብ ዓለም ኩነታት ተኻይዱ ሬፕ ዘይተኻየደ ስላተር ዘይተኻየደ ፔዶፊልያ ዘይተኻየደ ኣቕሽትን ኣንስትን ወንድን ዘይተደፈራ እዚ ዘይበሃል ኢቪል ተኻይዱ ማለት እዩ። ኦኬ እቲ ክርስቲያን እዩ ዝብል እቲ ፍርሃት እግዚኣብሔር ዘለዎ ኤሪትራዊ ብጣዕሚ ሓዚኑ ስፖርት ገብሮም ነይሩ ንትግራይ ማለት እዩ። ኦኬ ሕጂ ኸ እቲ ርጉም ሸይጣን ብዘይመፀና ነገር ስለ ዘይብሉ ኢሳያስ እንታይ ገይሩ ማለት እዩ እቲ ኩሉ ናቱ ሓይሊ ምስ ደኸመ ሓንቲ ኣይድያ ኣምፂኡ ንሳ ኸዓን ከመይ ገይረ ነዚ ህዝቢ ሲ ክስዕሮ ኣለኒ ዓዱ ከም ዝፈቱ ፈሊጡ ኤሪትራዊ በቃ ሰላም ክገብር ኣለኒ ምዝ ህዝቢ ኢሉ ተሲኡ ዓዱ ክምለስ ዝደለየ ሶሪ ኢሉ ፈሪሙ ዓዱ ክምለስ ክእል ኢሉ ኣውጁ ማለት እዩ። ኦኬ ኣብዚ ሕጂ ክንጥንቀቕ ዘለና ምስ መን ኢና ዲል ንገብር ዘለና is the question ዘሎ ሕጂ the minute we decide ሳይን ጌርና ዓድና ክንዓቱ ድላይና ክንገብር እቲ ኩሉ ኩነታት ዝካየድ ዘሎ ኣብ ዓለም ንኽሕዶ ኣለና ማለት እዩ። ከምዘይኮነ ጌርና ንሪኦ ኣለና ማለት እዩ። እዚ ኸናበየ ድህብ ፅባሕ ንጎ ኸዓኒ ኣብ ርእስና ኳሕ ከም ተብለና ክርስዕ የብልናን። ኢቭን እንዳተኻየደ ስቕ ዝበለ ሰብ ኢቭን እንዳተኻየደ ፓርቲሲፔት ዝገበረ ሰብ you are literally becoming part of it ማለት እዩ። ዓድኻ ንኽትኣቱ ፈሪምካ እንድሕር ኣቲኻ you are participating ናይቲ ኣጀንዳ ናይቲ ኢቪል ናይ ዲያብሎስ ኣጀንዳ ፓርቲሲፔት ትገብር ኣለኻ ማለት እዩ። ፅባሕ ንጎኸ እንታይ እዩ ኣብ ነብስኻ ኣብ ሂወትካ ኣብ ደቅኻ ምስ በፅሐካ ግን ክርድአካ እዩ። እዚ እቲ ምስጢሩ ሰው ሕጂ ንሕና ብጣዕሚ ክንጥንቀቕ ኣለና። እንታይ ክንገብርስን ክንጥንቀቕ ኣለና። ንትግራይ እንተዘይሓሲብካ ንትግራይ እንተዘይሓሲብኪ ንሂወትክ ጥራሕ ትሓስቢ ንሂወትካ ጥራሕ ትሓስብ ተኾይንካ ፅባሕ ንጎኻ ኣብ ነብስኻ ክትወድቕ እዛ ነገር እዚኣ ኩሉ ስርዕ ጎይታ እዩ ዘሎ። ሽግር ናይ ኤሪትራ ገና ኣይክውድአን እዩ። ከምዚ ዝሪኦ ዘለኹ ገና ኣይክውድአን እዩ። ምክንያቱ we are making a deal with the devil እዚኣ ክብል ዝደሊ እግዚኣብሔር ኣቦ ልብና ክፈተልና ጸሎትና ስምዐና ሩህሩሃት ልቢ ይግበረና እቲ ናይ ካልእ ሽግርና ጌርና ክንሪኦ ይግበረና እዚኣ ክብል ደሊ ዘለኹ እግዚኣብሔር ጎይታ ምሳናኹም ስራዕ ኔክስት ታይም ንራኸብ ጎይታ ዋረኩም